ሓደ ዓርኩም ንዓበል ዓርከ ምስ ሞትኩ ዝመልቀሰ ኣይሰምዖን እዮ እሞ ኣልቅሰለ ኢሎሞ ሕራ ኢሉ ኣንታ ወዲ ህብቲ ማርያም ኣንገብ ወዲ ሃብቲት ኣንገብ ሕቆኻን ብርክኻን ካብ ዝላገብ ናብ ሰይቲ ወድኻ ካብቲ ምገብ ፀሓይ ምድሪ ካብ ዝብለካ ገብገብ ኪደላ እምበር ዓለም ዶ ትፅገብ ክሳዕ ሎሚ ምፅናሕኻ ኳ ገዚፍ ዓገብ ኢሎሞ ንሕናኻ ኣቐድም ቢልና ንደርጊ በዓል ደርጊ በዓል ዝንግባቦ ጀነራላት ረሚንኩም ናይ ትካቦ ታንክታት ረሚንኩም ናይ ትካቦ ብርክን ደማ ኣብያ ተወዲኡ ሓቦ ሰራዊትኩም ኣትዩ ዓንቀረቦ ኣማሲኡስ ክጠፍኢኹም ንዓራርቦ ኢልናዮም ነርና ማሲኡ ኸ ንዓራርቦ ጠፊኦም ንባርካ ክፀም ጥንሕ ኢልና ኸዓ ኪድሎም ኪድሉ እምበር መሬት ኤርትራ ደኣ መንከ ፀጉቦ ኢሉ ከም ኢልናዮም ነርና ሕጂ ኸዓ ድረወጊ ሕምበኣር ክትብል ተቐሪባ ዘላ ኤልሳ ኪዳነ ነዚ ዝተማቒራ እያ ነዚ ንጥፍኦም ستنسس يدي